ኣብዚ ሕዚ ሰዓት ካብ ቀዳማይ ክፍሊ ክሳብ ዩኒቨርሲቲ ንብዙሓት ዓመታት ሙሉእ ተማሂሩ 2 ዲግሪ ሒዙ ሎሚ ግን ስራሕ ዘይብሉ ወይ ብትሑት ክፍሊት ዝሳቐ ብሕሱም ደሞዝ ክራይ ገዛ ክኸፍል እናተጨነቐ ዝነብር ምሁር ኣሎ። እዚ ሰብ እዚ ነቲ ዘይተምሃረ ግን ከዓ ምስጢር ህይወት ዘጽንዐ ሚልዮናት ሒዙ ዕዳጋ ዝዝውር ውድቀ ሰብ ቀሪቡ በጀኻ ኣባ ናይ ቢዝነስ ሓሳብ ኣካፍለኒ ኢሉ ተደፊኡ ክልምን ንሪኦ ኢና። በአንጻሩ ድማ 8ይ ክፍሊ ወይ 10ይ ክፍሊ ጥራይ ዝወድኡ ፊደል ጥራይ ዝቆጠሩ ግን ሎሚ ዓበይቲ ህንጻታት ዝሃንጹ ሚልዮናት ዘንቀሳቕሱ ንብዙሓት ምሩቓት ዩኒቨርሲቲ ደሞዝ ዝኸፍሉ ሰባት ንርኢ ኢና። ሎሚ ኣብ ዓለም ዝለዓለ ሃብትን ጽልዋን ዘለዎም ሰባት ከምኒ ቢል ጌትስ፣ ማርክ ዙከርበርግ፣ ስቲቭ ጆብስ ኩሎም ካብ ዩኒቨርሲቲ ዝተረፉ ወይ ዘቋረጹ እዮም። ንሳቶም ግና ካብቲ ንዓመታት ሙሉእ ዝተምሃርናዮ ናይ ወረቐት ፎርሙላን ጸቢብ ቲዎርን ወጻኢ እቲ ቤት ትምህርቲ ከምህሮም ዘይከኣለ ዓብዪ ናይ ህይወትን ዕዳጋን ምስጢር እዮም ጨቢጦም። ንሳቶም ንናይ ወረቐት ዲፕሎማ ዘይኮነስ ንጭቡጥ ናይ ህይወት ብልሓትን ናይ ስምዒት ንቕሓትን ናይ ምፍታን ትብዓትን እዮም ኣማዕቢሎም። እዚ ቪድዮ እዚ ነቲ ዝተምሃረ ሰብ ቤት ትምህርቲ ዘይመሃሮ ክፋል ህይወት ንምምሃር ዘተኮረ ኮይኑ ነዚ ዝኾነሉ 6 ዓበይቲ ምኽንያታት ሓደ ብሓደ ክንሪኦም ኢና። ቀዳማይ ውሕስ ዞባ ወይ ድማ ኮምፎርት ዞን። ቤተሰብ ካብ ንእስነትና ጀሚሮም ኣብ ኣእምሮና ዘቐረጹ ሓሳብ ከምዚ እዩ። ጽቡቕ ጌርካ ተምሃር፣ ላዕለዋይ ነጥቢ ምጽእ፣ ዩኒቨርሲቲ እቶ፣ ዲግሪ ሓዝ፣ ውሑስ ናይ መንግስቲ ወይ ትካል ስራሕ ሓዝ። ብዙሕ ዝተምሃሩ ሰባት ዓብዪ ዲግሪ ስለ ዘለዎም ኩሉ ግዜ ውሑስ ወይ ድማ ሴፍ ዝኾነ መንገዲ ተራእዮም ዝደልዩ። ስግኣት ወይ ድማ ሪስክ ክወስዱ ኣይደልዩን። ሪስክ ማለት እዚ እንተገይረ እንታይ ከጥፍእ ይኽእል እንታይ ከኽረብሕ ይኽእል ኢልካ ምምዛን ክኸውን ከሎ ንሳቶም ግን እቲ ክመጽእ ዝኽእል ጉድኣት ጥራይ ዓብዮም ይምልከቱ። ስለዚ ኩሉ ውሳነ ግድን 100% ትኽክል ክኸውን ኣለዎ ይብሉ። እቶም ዘይተምሃሩ ግን ዝስእንዎ ዓብዪ ዲግሪ ወይ ክሳተፍሉ ዝኽእሉ ናይ ዓበይቲ ትካላት ናይ ስራሕ ዕድል ስለዘየለ ካብ መጀመርቱ ኣማራፂ የብሎምን። ክሰርሑ፣ ክፈጥሩ፣ ክሰግሩ ግድን እዩ። ኣብነት ሓደ ዝተምሃረ ሰብ ሓድሽ ቢዝነስ ክጅምር እንተሓሲቡ ብዙሕ ግዜ እዩ ዝጭነቕ። እንተወዲቐስ ሰባት እንታይ ክብሉኒ እዮም፣ ዘይ ዲግሪየይ ሰብ ክንዕቐኒ እዩ ይብል። እቲ ኢጎ ወይ ድማ ኩርዓት ናይቲ ዲግሪ ንቕድሚት ከይስጉም ዓንቃፍ ይኾኖ። እቲ ዘይተምሃረ ሰብ ክወድቕ ከሎ ዝፈርሖ ስም፣ ስልጣን ወይ ከዓ ማዕርግ የብሉን። ሎሚ ኣብ ጎደና ሻሂ ይፍልሕ፣ ጽባሕ ክዳውንቲ ይነግድ፣ ድሕሪ ጽባሕ ድማ ዓብዪ ቤት መግቢ ይኸፍት። ሰብ እንታይ ይብለኒ ኣይግድሶን እዩ። እዚ ስግኣት ናይ ምውሳድ ዓቕሚ ወይ ድማ ሪስክ ቴኪንግ ኣቢሊቲ ድማ ናብ ዓብዪ ሃብቲ እዩ ዘብጽሕ። ዓቕሚ ስግኣት ምውሳድ ማለት ብዕውር ጸድፊ ምጽዳፍ ወይ ድማ ሬክለስ ጋምብሊንግ ኣይኮነን። ብኣንጻሩ ዝተጸባጸበ ስግኣት ወይ ከዓ ካልኩሌተር ሪስክ ምውሳድ ማለት እዩ። እዚ ማለት ነቲ ክመጽእ ዝኽእል ክሳራን መኽሰብን ኣቐዲምካ ብምግማት ብስልትን ብትልምን ምስጓም ማለት እዩ። ኣብ መወዳእታ 1990ታት ኖኪያ ኣብ ዓለም እታ ዝዓበየት ዝበለጸትን ትካል ሞባይል ነይራ። ኩሉ ሰብ ንዓ እዩ ዝጥቀም ነይሩ። ኖኪያ ብሰንኪቲ ዝነበረ ዓብዪ መኽሰብ ክሳብ ሕጂ ዝሰራሕናዮ ስልቲ ይረብሐና ኣሎ። ንምንታይ ንቕይሮ ብዝብል ኣተሓሳስባ ኣብ ውሕስ ዞባ ወይ ድማ ኮምፎርት ዞን ተቐሚጣ ጸንሐት። ስማርትፎናት ወይ ድማ ተች ስክሪን ክመጻ ከለዋ ኖኪያ ነቲ ሓድሽ ናይ ቴክኖሎጂ ክትቀበል ኣይደለየትን። እቲ ዝለመደቶ ናይ መጽሓፊ ቁልፊ ወይ ድማ ኪፓድ ሒዛ ክትቅጽል መረጸት። ከምኒ ኣፕልን ሳምሰንግን ነቲ ስግኣት ወሲድን ሓድሽ ቴክኖሎጂ ኣተኣታትዋ። ኖኪያ ግን ካብ ውሕስ ዞባ ክትወፅእ ስለ ዘይደለየት ኣብ ውድቀት በጽሐት። ናይ ሆንዳ ትካል መስራቲ ዝኾነ ሶይቹሮ ሆንዳ ምንም ዓይነት ናይ ላዕለዋይ ደረጃ ትምህርቲ ወይ ድማ ምህንድስና ዲግሪ ይነበሮን። ካብ ንእስነቱ ጀሚሩ ኣብ ጋራጅ መካኒክ ኮይኑ ይሰርሕ ነይሩ። ሓዱሽ ናይ ሞተር ሳይክል ቢዝነስ ክጅምር ከሎ ዲግሪ የብለይን፣ እንተወዲቐ ሰብ እንታይ ይብለኒ ዝብል ናይ ኢጉ ዕንቅፋት ኣይነበሮን። ማዕለያ ዘይብሉ ግዜ ወዲቑ ፈሽሉ ግን ከይተሓለለ ብምፍታኑ ሎሚ ኣብ ዓለም ዓብዪ ትካል ክፈጥር ክኢሉ። እቲ ካልኣይ ድማ ፍልጠት መጽሓፍ ወይ ስብልሓት ጎደና ቡክ ስማርት ቨርሰስ ስትሪት ስማርት። ናይ ሃርቫርድ ዩኒቨርሲቲ መጽናዕቲ ከም ዘርእዮ ሓደ ሰብ ኣብ ህይወትን ስሩሕን ዕውት ክኸውን ዘኽእሎ 85 ሚእታዊ ናይ ተዓወት ልስሉስ ክእለታት ወይ ድማ ሶፍት ስኪልስ ወይ ምስ ሰባት ናይ ምርድዳእ ናይ ምሻጥን ንርእስኻ ናይ መምርሓን ዓቕሚ እዩ። እቲ 15 ሚእታዊ ጥራሕ እዩ ናይ ቴክኒክ ወይ ድማ ናይ መጽሓፍ ፍልጠት ዘድልዮ። እቲ ኣብ ቤት ትምህርቲ ዝውሃብ ትምህርትን እቲ ሓቀኛ ዓለም እትደልዮ ክእለትን ሰማይን ምድርን ስለ ዝተረሓሓቑ እዩ። ቤት ትምህርቲ እንታይ ክትሓስብ ከም ዘለካ ወይ ድማ ዋት ቱ ቲንክ እዩ ዝምህረካ። እዚ ማለት ቤት ትምህርቲ ፍሉጣት ሓቅታት፣ ቀመር፣ ታሪኽን ሕግታትን ይህበካ። እቲ መልሲ ድማ ልክዕ ወይ ድማ ጌጋ እዩ። ሕቶታት ክትምልስ፣ ፈተናታት ክትሓልፍ፣ ከምኡውን እቲ ዝተውሃበካ ሓበሬታ ከም ዘለዎ ክትንብብ እዩ ዝሓተካ። ብሓፂሩ እዚ እዩ እቲ ክትፈልጦ ዘለካ ፍልጠት ኢሉ ይነግረካ። ተሓቀኛ ዓለም ግን ከመይ ጌርካ ከም ትሓስብ ወይ ድማ ሃው ቱ ቲንክ እዩ ዝሓተካ። ኣብ ህይወት ኣቐዲሙ ዝተዳለወ ናይ ፈተና ወረቐት የለን። ሓደ ሓዱሽ ጸገም ክመጽእ ከሎ ባዕልኻ ነቲ ኩነታት መዚንካ መፍትሒ ክተናድ ኣለካ። ሓቀኛ ዓለም ጥበብ ወይ ድማ ዊዝደም ተሓተካ። እዚ ማለት ነቲ ዘለካ ፍልጠት ብኸመይ መዓስን ኣበይን ከም እትጥቀመሉ ናይ ምውሳን ክእለት እዩ። ንኣብነት ሳሙኤልን ዮናስን ንርአ። ንኣብነት ሳሙኤል ን5 ዓመት ኣብ ዩኒቨርሲቲ ቢዝነስ ኣድሚኒስትሬሽን ተማሂሩ ማርኬቲንግ ብቲዎሪ ይፈልጥ እዩ። ዮናስ ግን ካብ 10ይ ክፍሊ ኣቋሪጹ ብቐጥታ ናብ ዕዳጋ ወሪዱ ምስ ሓደ ነጋዳይ ከም ሓጋዚ ኮይኑ ሰሪሑ።
ሳሙኤል ክምረቅ ከሎ ዮናስ ድሮ 5 ዓመት ዓማዊል ከመጌርካ ከም እተዘራረብ ሰባት ማዓስ ክገዙ ከም ዝደልዩ ዕዳጋ ማዓስ ከም ዝወረደን ዝድይብን ብገብሪ ተማሂረሎ ዓወት ድማ ንግብር እምበር ዲፕሎማ ኣይኮነትን ትኸፍል እቲ ኸላይ ኣብነት ናይ ሪቻርድ ብራንሰን እዩ ንሱ ናይ ጽሕፈትን ምንባብን ጸገም ወይ ድማ ዲስሌክሲያ ዝነበሮ ኮይኑ ትምህርቱ ኣብ 16 ዓመት እዩ ኣቋሪጽዎ ሪቻርድ ብራንሰን ብዛዕባ ኣካውንቲንግ ወይ ድማ ናይ ቁጠባ ቴዎሪታት ዓሚቕ ፍልጠት ይነበሮን ምስ ሰባት ናይ ምርዳእ ወይ ድማ ሶፍት ስኪልን ናይ ምሻትን ክእለት ነይርዎ እቲ ሓድሽ ናይ ኣውሮፕላን ትካል ቨርጂን ኣትላንቲክ ይጅምር ከሎ ብዛዕባ ኣውሮፕላን ምምራሕ ምንም ፍልጠት ኣይነበሮን ግና ኸቐጥታ ናብ ናይ ቦይንግ ኩባንያ ደው ኢሉ ኣውሮፕላን ተኻርዩ ስራሕ ጀሚሩ እስከዚ ድማ ብዛዕባ ኪርክ ኬር ኮርያን ድማ ነረ ካብ ድኻ ስድራ ቤት ዝመጸ ኮይኑ ኣብ 8ይ ክፍሊ ከሎ ትምህርቲ ኣቋሪጽዎ ወግዓዊ ትምህርቲ ይነበሮን ግን ናይ ሰባት ስምዒት ናይ ምንባብ ፍሉይ ክእለት ነበሮ ላስ ቬጋስ ሑጻ ጥራይ ኣብ ዝነበረትሉ እዋን ሰባት መዘናግዒ ከም ዝደልዩ ብምግማት ዓበይቲ ሆቴላት ወይ ድማ ሜጋ ሪዞርትስ ሃነጸ ንሱ ንጉስ ላስ ቬጋስ ተባሂሉ እዩ ዝጽዋዕ እቲ ሳልሳይ ኣን ኢንፎርምድ ኦፕቲሚዝም ወይ ድማ ብዘይ መረዳእታ ዝመጽእ ተስፋ ነዚ ሓሳብ እዚ ብዕምቆት ንምርዳእ ኣብ ስነ ኣእምሮ ፍሉጥ ዝኾነ ዘ ኢሞሽናል ሳይክል ኦፍ ቼንጅ ወይ ድማ ናይ ለውጢ ስምዒታዊ ዑደት ዝበሃል ሞዴል ክንርኢ ኣለና ሓደ ሰብ ሓድሽ ዕላማ ስራሕ ወይ ድማ ዓብይ ፕሮጀክት ክጅምር ከሎ ዝሓልፎ እቲ ቀዳማይን ኣዝዩ ሓያልን መድረኽ ኣን ኢንፎርምድ ኦፕቲሚዝም ይበሃል እዚ ማለት ሓደ ሰብ ብዛዕባ ሓደ ክጅምሮ ዝደለየ ዓብይ ስራሕ ክንደይ ዝኣክል ዕንቅፋት ጸገም ክሳራን ድኻምን ከም ዘለዎ ምንም ዓይነት ዓሚቕ ሓበሬታ የብሉን ኣእምሩ ካብ ፍርሒ ነጻ ስለ ዝኾነ ድማ እቲ ሰብ ፍጹም ተስፋን ሓይልን ወይ ድማ ኦፕቲሚዝም ይህልዎ ንሱ እዚ እኮ ቀሊል እዩ ቀልጢፈ ክዕወት እየ ኢሉ ይሓስብ እዚ ብዘይ መረዳእታ ዝመጽእ ተስፋ እዩ ንዓለምና ዝቐየሩ ቢልዮነራት ቀልጢፎም ናብ ግብሪ ወይ ድማ ኣክሽን ክኣትዉ ዝደረኹም ምሁራት ሰባት ግን ብሰንኪ ዝረኽብዎ ፍልጠት ቀጥታ ናብቲ ኻልኣይ መድረኽ ይኣትዉ ንሱ ድማ ኢንፎርምድ ፔሲሚዝም ኮይኑ ብመረዳእታ ዝመጽእ ተስፋ ምቑራጽ እዩ ንሳቶም ኩሉ ጸገማት ስለ ዝፈልጡ ፍርሒ ሒዞም እሞ ስራሕ ከጀመሩ ይተርፉ እስከዚ ድማ ብዛዕባ ሳራ ብሌይክ ንርአ ስፓንክስ ዝበሃል ዓለም ለኸ ናይ ክዳውንቲ ትካል ክትምስርት ከላ ብዛዕባ ፋብሪካ ምምራሕ ወይ ድማ ማርኬቲንግ ምንም ዓይነት ፍልጠት ኣይነበራን ባዕላ ክትዛረብ ከላ ድማ ከምዚ ትብል ብዛዕባ እቲ ቢዝነስ ዘይምፍላጠይ ዝሃበኒ ጽሩይ ተስፋ እዩ ዕዊትኒ ንሳቶም እዚ ስራሕ እዚ ሓደገኛ እዩ ክብሉኒ ከለዉ ኣነ ግን ብዘይፈልጦ ግደይ ነበረኒ ሎሚ ስፓንክስ $1 ቢልዮን ዝግመት ዓለም ለኸ ትካል ኮይኑ ኣሎ ካልእ ነዚ ኣምር እዚ ብግልፂ ብናይ ባዕሉ ቃላት ዝመስከረሉ ድማ ጄፍ ቤዞስ እዩ ኣብ 1994 ኣማዞን ክምስርት ከሎ ጄፍ ቤዞስ ድሒሩ ኣብ ዝሃቦ ቃለ መጠይቅ ከምዚ ኢሉ ነይሩ ብዛዕባ እቲ ቢዝነሰይ ክንደይ ዝኣክል ዓቕሚ ቴክኒካዊ ጸገማትን ናይ ሎጂስቲክስ ምስትንኻላትን ከም ዘለዎ ፍጹም ኣን ኢንፎርምድ ምዃነይ ዕዊትኒ ኩሉ እቲ ጸገማት ኣቐዲመ እንተዝፈልጦ ነይረ ካብ ፍርሒ ዝተለዓለ ፈጺመ ይምጀመርክዎን ነይረ ቤዞስ ብዘይፈልጦ መጻኢ ሓደጋታት ግዲ ኸይገበረ በቲ ዝነበሮ ጽሩይ ናይ ዓወት ተስፋ ጥራሕ ተደሪቑ ሎሚ ኣማዞን ናይ ዓለምና ዝለዓለ ናይ ንግዲ ትካል ክኸውን ክኢሉ ኣሎ እቲ ራብዓይ ድማ ኣናሊሲስ ፓራሊሲስ ወይ ድማ ትንተናዊ ልምሰት እዩ ዝተምሃረ ሰብ ኩሉ ነገር ብሳይነሳዊ መንገዲ ብዳታን ብስጋኣትን ክጽብጽብ ይፍትን ሓደ ቢዝነስ ክጅምር እንተደልዩ ብዙሕ ገጽ ዘለዎ መጽናዕቲ ይጽሕፍ ኣብ መወዳእቱ እቲ ስጋኣት ስለ ዝበዝሖ ዋላ ሓንቲ ከይገበረ ይተርፍ እቲ ዘይተምሃረ ሰብ ግን ብተፈጥሮ ተግባራዊ ወይ ድማ ኣክሽን ኦሪየንትድ እዩ ናይ ሆንዳ ኩባንያ መስራቲ ሶይችሮ ሆንዳ ሓንሳብ ክዛረብ ከሎ ብዙሓት ሰባት ብዲፕሎሞም ይምክሑ ንድሕሪት ተመሊሰ ክሪኦ ከለኹ ግን ዲፕሎማ ከም ሓደ ናይ ቲያትር ቲኬት እዩ እቲ ቲኬት ናብቲ ቲያትር ከም እትኣቱ ይገብረካ እምበር እቲ ቲያትር ጽቡቕ ክኸውን ይገብሮን እዩ ንሱ ብዙሕ ከይሓሰበ ብኢዱ እናፈተንን እናሰርሕን እዩ ንዓለም ዘገርሙ መኻይንን ሞተርሳይክላትን ዘፍረ ሓምሻይ ናይ ዒዳ ነጻነት ወይ ድማ ፋይናንሻል ፍሪደም ኣብዚ ዘመን እዚ ወግዓዊ ትምህርቲ ኣዝዩ ክቡር እናኾነ ይመጽኡ ሓደ ሰብ ላዕለዋይ ዲግሪ ሒዙ ካብ ዩኒቨርሲቲ ክወጽእ ከሎ ብዓሽሓት ዝቝጸር ናይ ትምህርቲ ልቓሕ ወይ ድማ ዕዳ ተሰኪሙ ይወጽእ ቁጠባዊ ህይወት ዝጅምሮ ካብ ኔጌቲቭ ወይ ድማ ካብ ትሕቲ ባዶ እዩ ስራሕ ሒዙ ዘምጽኦ ናይ መጀመርታ ደመወዙ ነቲ ንዓመታት ዝተለቁሑ ናይ ትምህርቲ ዕዳ ንምኽፋል እዩ ዝጥቀመሉ እቲ ወግዓዊ ትምህርቲ ዘይገበረ ሰብ ግን እዚ ዓብዪ ቁጠባዊ ዕንቅፋት የብሉን ንሱ ካብታ ቀዳመይቲ መዓልቲ ጀሚሩ ናጻ እዩ ካብ ንእስነቱ ጀሚሩ ዝረኸባ ንእሽቶ ሳንቲም ሙሉእ ብምሉእ ናቱ እያ እስከዚ ድማ ብዛዕባ ኣማንሲዮ ኦርቴጋ ንርአ ኦርቴጋ ብሰንኪ ትንኩር ናይ ስድራ ቤት ድኽነት ወዲ 14 ዓመት መንእሰይን ከሎ ትምህርቱ ከቋርጽ ተገዲዱ ህይወቱ ዝጀመረ ድማ ኣብ ናይ ሓደ ናይ ክዳውንቲ ድኳን ከም ተለኣኻይ ኮይኑ እዩ ንሱ ካብ ናይ ትምህርቲ ልቓሕ ነጻ ስለ ዝነበረ ነታ ዝተረፈቶ ንእሽቶ ሳንቲም ናብ ናይ ገዛእ ርእሱ ንእሽቶ ስፌት ክዳውንቲ ወፍሪ ገይርላ እታ ካብ ዕዳ ነጻ ዝነበረት ንእሽቶ ሳንቲም እናወሰኸት ሒዛቶ ዝዓበየት ጉዕዞ ሎሚ ድማ ንኦርቴጋ ሓደ ካብቶም ኣብ ታሪክ ዓለምና ዝሃብቶም ቢልዮነራት ክኸውን ኣብቂዓቶ ሻልሻይ ስምዒታዊ ብልሒ ወይ ድማ ኢሞሽናል ኢንተለጀንስ ዓወት ኣብ ሓቀኛ ዓለም ብበዝሒ ዲግሪ ዘይኮነስ ምስ ሰባት ብዘለካ ናይ ምርዳእ ናይ ምእማን ናይ መሪሕነት ክእለትን እዩ ዝውሰን ዘይተምሃሩ ሰባት ማሕበራዊ ርክብ ናይ ምንባር ምስጢር ምዃኑ ጸቢቖም ይፈልጥዎ እቲ ፍሉጥ ናይ ስነ ኣእምሮ ተመራማሪ ዳንኤል ጎልማን ኣብ ዘውፅኦ መጽናዕቲ ሓደ ሰብ ኣብ ስርሑ ንምዕዋት ኢኪው ወይ ድማ ኢሞሽናል ኢንተለጀንስ ካብ ኣይኪው ወይ ድማ ኢንተለጀንስ ኮሸንት ብ4 እጥፊ ዝያዳ ኣገዳሲ ምዃኑ ኣረጋጊጡ ቤት ትምህርቲ ኣይኪው ጥራሕ ክዕቅን ከሎ ህይወት ግን ኢኪው ተሓትት እዚ ኩሉ ታሪክ
ታሪክ እንታይ ዘርእየና ሓደ ዓብይ ሓቂ ኣሎ ወግዓው ናይ ክፍሊ ትምህርቲ ዲፕሎማ ጥራይ ኣይኮነትን ዓወት ውስን እንቶም ዘይተምሃሩ ግን ዝተዓወቱ ሰባት ካብ መጽሓፍትን ላዕሊ ንባይታ ህይወት ተጽንዑ እዮም ነቲ ካብ ትምህርቲ ዝረኽብናዮ ፍልጠት ምስ ግብራዊ ክእለት ስምዒታዊ ብልሕን ስግኣት ናይ ምውሳድ ተባዕትን ክነግሮ ከለና ጥራሕ እዩ ከምዚኦም ዝበሉ ህይወትካ ዝቕይሩ ትሕዝቶታት ብቐጻሊ ንምርካብ ንዮዳ ዩቲዩብ ቻናልና ሳብስክራይብ ግበሩ እዚ ቪድዮ እዚ እንተፈቲኹምዎ ላይክ ሼር ኣይትረስዑ ንርኢትኩም ድማ ኣብ ኮሜንት ኣካፉልና